ቀኒኹም ዝኸበርኩም ሰማዕቲ? ሎሚ ረቡዕ እዩ። ሻድሻይ ክፋል ዛንታ ሃይስኩል ድማ ትቐርበልኩም ሰዓት ኣኺሉ ኣሎ። እዛ ናይ ሎሚ ክፋል እንታይ ትሕዝቶኣ ሓቢርና ኢና ክንከታተል። ቅድሚ ኩሉ ነገር ግን ከመስግን። ኣብ ዝሓለፈ ሓምሻይ ክፋል ብዙሓት ብዛዕባ ኣውድዮ ቡክ ሓሳብ ኣምፂአ ነይረ። ብዙሓት ሰባት ድማ ከም ተሰማማዕኩም ነጊርኩምን ኣለኹም። ስለዚ ኣብ ሓፂር ግዜ ክገብራ ምዃነ ይኣምን። ብተወሳኺ እውን ብዙሓት ሰባት ናይ ቴንኪው ገንዘብ ትሰዱለይ ነይርኩም። እዚ ንዓይ ዓብዪ ደገፍን ክብርን እዩ። ዝያዳ በርቲዐ ክሰርሕ ድማ ዓብዪ ሞራል ኮይኑኒ ኣሎ። ካብ ልቢ ድማ ብሓባር የመስግነኩም። ንሎሚ ናብ ሻድሻይ ክፋል ቅድሚ ምሕላፈይ ድማ ካብ ዝሓለፈ ውሑድ ከዘኻኽረኩም። ማዕረግ ንሳይሞን ሰብኣይ ኮኸብ ፈጺሙ ከም ዘይፈርሖን ንኮኸብ ክሕድግ ኢሉ ድማ ካብ ሽወደን ዝገደፈ ገዲፉ ከም ዝመጸ ተዛሪብዎ ኣሎ። ተፈኻኺሩ እውን ተፈላልዮም። ቤቢ ምስ ቴቲ ኣብ ገለ ዓይነት ውህደት በጺሖም ኣለዉ። ኣብ መወዳእታ ድማ ሄርሞን ኣብ ገዛኣ ዓቕላ ጸቢብዋ ናብ ገዛ ናይ ትዕድልቲ ከም ዝኸደትን ተኸታቲልና ነይርና። ክቡራት ሰማዕቲ፣ ሻድሻይ ክፋል ዛንታ ሃይስኩል ኣብ ሻሙናይ ምዕራፍ እንታይ ትሕዝቶኣ እስከ ሓቢርና ንከታተል። እንታይ ኮንካ ደስ ኢልካ ትጥምተኒ ኣለኻ? እምተክ የብለይ እንድዩ። ጽቡቕ፣ ጽቡቕ ጌርካ እሞ ጠምተኒ። ፍቅረለይ ዘለኻ ኮይኑ ይስምዓኒ ኣሎ። እንታይ ኮይነ ክፍቅረልኪ? እንታይ እሞ ፈሊጠ? ግን ኣጠማምታኻ ጥዕና ዘለዎ ይመስልን እዩ ዘሎ። ስለምንታይ ናብ ገዛይ መጺኺ? ኣብ ገዛይ ድቃስ ኣብይኒ። እንታይ ኮይኑ ድቃስ ኣብይኪ? ንሱ እንተዝፈልጥ ንነብሰይ ባዕለይ ምፈወስኩ። ሓቂ ተዛረቢ። ስለምንታይ ናብ ገዛይ መጺኺ? ሓቂ ክዛረብ? እወ ሓቂ ተዛረቢ። ሄርሞን ክልተ ኣዒንታ ኣብ ገጽ ናይ ትዕድልቲ እየን ጸኒሐን። ነብሳ እውን ምሉእ ብምሉእ ናብኡ እያ ጠውያቶ ነይራ። ሕሰቢ ምስ በላ ግን ነብሳ ቁሩብ ካብኡ ኣርሒቕ ኣቢላ ኣብ ብርካ ተደጊፋ ደኒና ክትሓስብ ጀመረት። እተን ንብዓት ዘይፈለያ ኣዒንታ ባዕለን ክዛረያ ጀመራ። ምናልባት ንትዕድልቲ ድሮ ዝመጽእ ዝነበረ ንብዓት ብዘይ ምኽንያት ክመስሎ ግድን ነበረ። ንሄርሞን ግን እቲ ንብዓት ብዙሕ ትርጉም እዩ ነይርዎ። እኩብ ስቓያ ዝገልጽ፣ ንስቓያ ብመልክዕ ማይ ዝወጽእ ሓፊስ ንብዓት እዩ ነይሩ። ሓንሳብ እሞ ሓሲብኪ መልሲ ምስ በላ፣ ዝተሓተተቶ ክትምልስ ኣይኮነን ነይሩ ሓሳባ። እታ ሕቶ ንኹሉ ሕሉፋ ዘዘኻኽር ሕቶ እያ ነይራ። ትዕድልቲ እውን ኣብዚኣ በጺሑ ስለምንታይ ትነብዒ ይበለን። ንብዓታ እውን ንሕቶ ጥራይ ዝውክል ከም ዝኾነ ኣይገመተን ዝነበረ። ኩነታቱ ሓዊስካ ብዙሕ ነገር ከንብዓ ከም ዝኽእል ዝጠፍኦ ኣይኮነን። ክልቲኦም ጎኒ ንጎኒ እዮም ኮፍ ኢሎም ነይሮም። ግን ድማ ደኒኖም ምንጻፍ ናይ ገዛ እዮም ዝጥምቱ ዝነበሩ። ተደፋፊሮም ከዕልሉ ከም ዘይጸንሑ ዓቕሚ ናይ ክልቲኦም ውሑድ ኮነ። እንታይ ደኣ ንብዓት ሄርሞን? ሄሬ የበለኒ፣ ሄርሞን ኣይኮነን ስመይ። ኣነ ሄርሞን እየ ዝፈልጠኪ። ርክብና ድማ ሄርሞን ክብለኪ እዩ ዝፈቕደለይ። ከምኡ ድዩ ዝኸውን ዘሎ? ጸገም የለን። መልሱ ቅጭ መጺእዋ። ምስ ንብዓታ ክኸይድ ዝጸንሐ ናይ ኣፍንጫ ፈሳሲ ፊፍ ኢላ ንላዕሊ ሰሓበቶ። በቲ ጌራቶ ዝነበረት ሻርባ ጌራ እውን ንብዓታ ፈሳሲ ናይ ኣፍንጫኣን ብሓንሳብ ኣለየት። ንስኻ ድማ ግዜኻ ኣኺሉ ምዝሚዝካንስ ክትድንድነኒ ኸኣ ጀሚርካ ምሽ? ይድንድነኪ ይኮንኩ ዘለኹ። ዘትሓዝክኒ ቦርደርኪ እየ ዝሕልወልኪ ዘለኹ። ናይ ምንታይ ቦርደር እዩ ዝኸ? ኣነ ንዓኻ ሓውኺ እየ ምሽ? ሄርሞን ኣይመለሰትን። ደኒና ደኣ ኣስቀጠት። እወ ሓወይ ኢኻ ትብል መልሳ ነታ ዝነበረት ንእሽቶ ዕድል እውን ተስእን ከይትኸውን እዩ ስግኣታ። ብስቕታ እውን ክትሓልፋ ዝመረጸት። ክሓተካ ደልየ ኣለኹ ትዕድልተይ። ሕራይ ሕትትኒ። ከምዚ ኣነ ዘሕልፎ ዘለኹ ከቢድ ጸገም እንተዝህልወካ እንታይ ምገበርካ? ኣነ ናትኪ ጸገም ስለ ዘይርድኣኒ ከምዚ ክብለኪ ይኸብደኒ እዩ ሓቂ ዘረባ። ጸገመይ ኣይትፈልጦን ኢኻ? እወ፣ ብንጹር ኣይፈልጦን እየ። መዓርግ ዝበሃል ሓደ ኣፍቃሪ ነይሩ። ካብ ካልእ ወሊዱ ኣይነገረክን። ገዲፍኪ ድማ ናብ ናይ ቀደም ዓርኩ ተመሊሱ። ካልእ ትዕድልቲ ዝበሃል ፈቃሪ ወዲ ድማ ዝበለጸ ህይወት ምሳኺ ከሕልፍ ሓቲቱኪ። ኣቢኽዮ። ቀጻሊ ንጸገምኪ ድማ ባዕልኺ ፈጣሪት ኾንኪ ኢኺ ትስምዕኒ። በቃ፣ እዚ ከቢድ ኣይኮነን። እዚ ባዕልኺ ተካብድዮ ዘለኺ ሄርሞን። ትዕድልቲ። ንሄርሞን ደኣ እሞ ኣይትፈልጣን ኢኻ ማለት እዩ። እቲ ዝበልካዮ ምናልባት እቲ ንዓኻ ንኽትስስዕ ቀንዲ ምኽንያት ዝኾነካ ምኽንያት ክኸውን ይኽእል እዩ። ብዓይኒ ሄርሞን ድማ እዚ ኣቕሊልካ ዝጠመትካዮ ዛንታ እንታይ ከም ዝመስል ሕጂ ክትሰምዕ ኢኻ። ሄርሞን ሃንደበት በየን መጺኡ ዘይትፈልጦ ሓይሊ ንኣካላታ ክወርር ተፈለጣ። ለሕቲቱ ዝጸንሐ ጎረሮኣ እውን ምሉእ ብምሉእ ተኸፍተ። ትንፋሳ ክርብሽ ጸኒሑ ርግኣት ፈጠረ። የዕንታ ክነብዕ ጸኒሑ ብሓንሳብ ነቐጸ። ደኒና ጸኒሓ እውን ትኽ ኢላ። ናብ ትዕድልቲ ክትጥምት ጀመረት። እዛ ኣብ ቅድሜኻ ደኒና ክትነብዕ ዝጸንሐት ሄርሞን መን እያ መሲልካ ትዕድልቲ? ኣደ ኣቦ ዘይትፈልጥ፣ ብዘይ ኣዲኣ ብኻልእ ሰበይቲ ተገፊዓ፣ ግን ድማ ዘድልያ ተቐሪብላ ብሕንቃቐ ዝዓበየት ጓል እያ። ፍቕሪ ኣቦ፣ ፍቕሪ ኣደ ምስ ሰኣነት ባዶ ኮይና፣ ካብ ነብሰ ምትሓትን ካብ ነብሰ ብቕዓትን ዜሮ ኮይና፣ ጋል ሃብታም ኢላ ቤት ትምህርቲ ትርብሽ ዝነበረት ቅስንቲ ምንም ዘይግድሳ ሄርሞን። ድሓር ግን ኣጋጣሚ ኮይኑ ኣብ መንገዲ ህይወታ ሓደ ማዕርግ ዝበሃል ሰብ ተላልያ። ማዕርግ ወዲ ቤት ትምህርታ እዩ ነይሩ። ኣይትፈትዎን እያ ድማ ዝነበረት። ሄርሞን ዘናጥ፣ ሃብታም፣ ህቡብ ወዲ እያ ትፈቱ ነይራ። ከምኡ እዩ ዝምስጣ ዝነበረ። ድሓር ግን በቲ ሓቀኛ ድሌታ ብሉጽ ሰብ ተቐየረ። ሓደ ፈጺሙ ብህቡብነትን ሃብትን ውዕኣን ዘይግደስ ሰብ ተረኺቡ። ንሱ ድማ ማዕርግ እዩ። ናብ ማዕርግ ምስ ቀረበት ሄርሞን ፍቕሪ ተማሂራ። ሓሳባታ ምግላጽ፣ ምስማዕ እውን ፈሊጣ። ንህይወት ዝነበራ መነጸር ቀይራ። ርእየታ ዓብያቶ። እቲ ፈጺማ ዘይትፈልጦ ግን ድማ ኣብ ውሽጣ ዝነበረ ምቁር ፍቕሪ ካብዚ ሰብ እዚ ክትቀስም ጀመረት። ድሒሩ ድማ እቲ ሓቀኛ ናይ ኣምላኽ ውህብቶ ዝኾነ ፈቃር ውሽጣ ክምንጩ ጀመረ። ሽዑ ሄርሞን፣ ኣነ ፈቃር እምበር ከምዚ ደጋዊ ባህረይ ረባሺት ኣይኮንኩን፣ ንገዛእ ርእሰይ ብፍቕሪ እየ ዝወስዳ ክትብል ጀመረት። ማዕርግ ድማ ከጽልለላ ጀመረ። ንሳ እውን ኣብ ትሕቲኡ ብፍቕሪ ክተጽልል ምርጫ ጌራ ወሰደቶ። ትዕድልቲ ብድድ ኢሉ ተሲኡ ናብ ክሽነ ከደ። ማይ ቀዲሑ ድማ ንኽልቲኦም ኣምጸ። ንሄርሞን ድማ ሓንቲ ቢኬሪ ሃባ። ክልቲኦም ማዮም እንዳሰተዩ ዘረባኣ ቀጸለት። ድሕሪ እዚ ንሳዋ ምስ ከዱ ማዕርግ ናብ ሳዋ ከም ዘይወረደ ሄርሞን ፈለጠት። ንስደት ናብ ሱዳን ከም ዝኸደ እውን ሰሚዓ። ትፈልጦ ኮነ ዝኸፍለላ ሰብ ኣሎ ኢላ ከይሓሰበት ብኸቢድ ምድረ በዳ ሓሊፋ ካብ ሳዋ ናብ ሱዳን በጽሐት። ክንደይ ሽግርን መከራን ድማ ተፈተነት። ብሓይሊ ኣምላኽ ብጸሎታ ንማዕርግ እውን ዳግማይ ረኸበቶ። እቲ ፈቃር ሰብ ሕጂ እውን ናትኪ ኢሉ ንድኻማ ዓስቢ ከፈላ። ፍቕሪ ጀሚራ። እንደገና ክንደይ ሰሃራን ሊብያን ሓሊፋ ድማ ህይወታ ኣብ ኤውሮጳ ጀመረቶ። ዋላ እኮ ጥንሲ ገጢምዋ ይንበር እምበር ጥዑይ ቆልዓ ክትገላገል ግን ዕድል ኣይረኸበትን። እቲ ቆልዓ ናታ ግዲ ዘይነበረ ኮይኑ ብህይወት ኣይደሓነን። እታ ናይ መወዳእታን ናይ መጀመርታን ዝነበረት ዕድላ ድማ በዚኣ ማሰነት። ኣምላኽ ውላድ ኣይሃባን። ፍቕሪ ሄርሞንን ማዕርግን ድማ ድሕሪ እቲ ቆልዓ ምኻዱ ብኡ ኣቢሉ ኣይተመልሰን። ማዕርግ ብቓላቱ ዋላ ይትውለድ ኣነን ንስኽን ኣይንፈላለን ኢና እዩ ዝብላ ነይሩ። ንሳ ድማ ከም ሄሮ ናይ ፍቕሪ እያ ትወስዶ ዝነበረት። ካብኣ ተሓቢኡ ግን ካልእ ቆልዓ ወሊዱ። ሄርሞን ኣይትፈልጥን ዝነበረት። ንሳ ነቲ ኣገራሚ ዛንታ ህይወታ ኣብ መጽሓፍ እያ ተስፍሮ ነይራ። ኩሉ ህዝቢ ዓለም በታ መጽሓፍ ብፍቕሮምን ክግረም እዩ ዝነበረ ናታ ትጽቢት። መዓልታዊ ሕልማ እውን እሱ እዩ ዝነበረ። ማዕርግ ድማ ኣብታ መጽሓፍ እቲኣ ከም ሄሮ ናይ ፍቕሪ ጌራ ገለጸቶ። ማዕርግ ናብ ኤርትራ ክምለስ እየ በለ። ነታ መጀመርታ ዘፍቀራ ኮኾብ ድማ ብፍቕሪ ተመለሳ። ሄርሞን ድማ ኣብ ዓለም እቲ ሓደ እንኮ እዩ ዘለኒ ትብሎ ዝነበረት ማዕርግ ጠለማ ባዶ ኮይና ተረፈት። ገዛኣን ዕድላን ጸልመታ። ኣብዚ ግዜ እዚ ድማ ሓደ ሰብ ኣለኒ ኢላ ንነብሳ ክተጸናንዕ ፈተነት። ንሱ ድማ ምሳኺ ምህላወይ ቃንዛይ እሞ ሰላመይ ክደሊ ዓዲ ክርሕቕ እየ ኢልዋ። ዓዲ ዝቕይር ዘለኹ ድማ ብሰንኪኺ እየ ይብላ ኣሎ። ሕራይ ኢላቶ። ምናልባት ብህይወት ኣብቲ ዝደልዮ ዓዲ እንተዘይበጺሑ እውን ብሰንከይ እዩ እኮ ሞይቱ ኢላ ትሳቐ ትኸውን ምስክነይቲ ሄርሞን። ሎሚ ምሸት ድማ ድቃስ ኣብይዋ ንሱ ጽባሕ እኮ ክኸይድ ኢላ ካብ ገዛ ወጺኣ ናብ ገዝኡ መጺኣቶ ኣላ። ናብ ገዝኡ መጺኣ ከላ ድማ ኣበይ ኣሎ ንልባ ዝሰብር ኢሉ ተረርቲ ቃላት ይዛረባን ይጎድኣን ኣሎ። ሄርሞን ድማ ስቕ ኢላ ትሳቐን ትነብዕን ኣላ። እዚ እዩ ዛንታ ናይ ሄርሞን። እዛ ጓል እዚኣ ዘይነበዐት መን እያ ክትነብዕ ኣታ ትዕድልተይ? ተደንግጸካ ምሽ ትዕድልተይ? ኣነ ስቕ ኢለ ይደንግጸላ በቃ። ተደንግጸኒ። ትዕድልቲ ክምልስ ዓቕሚ ረኸበን። ምስ ሕልንኡ ኣብ ከቢድ ሕቶ እዩ ነይሩ። ኣቢሰ መስለኒ ዝብል ሕቶ ይደጋግም። ብልክዕ ኣቢሰ እውን በለ። ሄርሞን እንታይ ዘድልያ ዘሎ ብልክዕ ዘይምፍላጡ ድማ ቃር ምዃኑ ዝፈልጣ ዝነበረት ነብሱ ኣብዛ ሰዓት እዚኣ ከም ዝስስዕ ደምደመ። የዕንቱ ዋላ ደኣ ንብዓት ኣይረኣዮም እምበር ክነብዑ ክድደልዮም ግን የዕንቱ ከሳሕይዎ ጀመሩ። ሄሬ፣ እሞ ኣነ እንታይ ክገብር ዘለኒ እኮ እዩ ዘይተረድኣኒ ዘሎ። ዋላ ሓንቲ። እንታይ እሞ ክትገብር ኢኻ? ኣነ እኮ ስለምንታይ ትነብዒ ኢልካኒ እሞ ስለምንታይ ከም ዝነብዓኹ እየ ክነግረካ ጸኒሐ። እንታይ ድየ ክነግረካ ደልየ መሲልካ? ኖ፣ ክሓተካ ማለት እየ። እዛ ዝበልኩኻ ጓል ኣይተደንግጸካ? ክትነብዕኸ ኣይግባእን መስለካ? ኣታ ትዕድልቲ፣ ሰብ ከማን እኮ ዘይብላ በይና እያ እኮ። በይና በቃ ነዛ ዓለም። ብዘይ ኣቦ ብዘይ ኣደ ቁሪ እዩ። ናይ ብሓቂ ቁሪ። ብሓቂ ዝብለካ ዘለኹ። ንስኻ እኮ ናብ ማማኻ ኬድካ ኢኻ ትሕቆፍ ደሊኻ ዘለኻ። ኣነ ግን ማማ እኮ የብለይን። ኣነ ፍናን ሓወይ፣ ቢቢ ኣቦይ፣ ከም ስድራይ በቃ ማዕረግ ህይወተይ እየ እኮ ዝሓስብ ነይረ። ንሳቶም ግን ጠሊሞምኒ፣ ሓቢኦምለይ። ኣበሳ ናይ ማዕረግ በይኖም እዮም ዝፈልጥዎ ነይሮም። ንዓይ እኮ ኣይነገሩንን። ማዕረግ ወሊዱ እንተዝብሉኒ ነይሮም፣ ማዕረግ ኣየፍቅረክን እዩ፣ ኣይፈትወክን እንተዝብሉኒ ነይሮም፣ እንታይ ምበልኩ ነይረ? ሓሶት ዓለም ምሳይ ይነብሩ ነይሮም። እቲኦም ስድራይ ዝብሎም እየ ዝብለካ ዘለኹ። መን ኣለኒ እስከ ሕጂ ሕራይ ንገረኒ እስከ። መን ኣለኒ እስከ? መን ኣለኒ? ሓደ እኮ እዩ ዘይብለይ። ትዕድልቲ ካብ ዝነበሮ ናብኣ ቀሪቡ ሕቑፍ ኣበላ። ርእሳ እውን ክሓካ ጀመረ። ኣብ ዝባና ቀሪቡ ድማ ሞራል ዝህብ ቃላት ለገሰላ። ሄርየ፣ ይፈልጥ እየ። ንስኺ እታ ዝበለጸት ሄዋን ኢኺ። ነዊሕ ዓመታት ኣብ ከባቢኺ ዘጽንሓኒ ድማ ማዕረ ክንደይ ፈቃር ምዃንኪ ስለ ዝፈልጥ እየ። እንታይ ደኣ እሞ፣ ኣብ ከባቢኺ ምህላወይ ሰላመይን ሰላምክን ዝዘርግ ከይህሉ ፍታሕ ኢለ ዘምጻእኽዎ እኮ እየ ነጊረኪ። ንስኺ ፈቃር ኢኺ፣ ሓላል ኢኺ፣ ውሽጥኺ ጽሩይ እዩ፣ ልብኺ ጻዕዳ እዩ። ኣብነት ሓቀኛ ፍቕሪ ንስኺ ኢኺ፣ ሰብ ኢኺ ሄርየ። ኣነ ንዘለኣለም ኣብ ከባቢኺ ክዝንቢ ከም ጥዑም ቃንዛ እየ ዝቖጽሮ። ንቓንዛይ ግን ምናልባት ኣብ ዘይቦትኡ ይቕንዝዎ ከይህሉ ስለ ዝፈራሕኩ እንዳኣለ ናብ ካልእ ቦታ ክኸይድ ክፍትን ዝበልኩኺ። ከይፈተኹ ከም ዝወሰንኩ እኮ ንስኺ ንዓይ ትፈልጥኒ ኢኺ። ነቲ ፍቕሪ ዝመረጸ ትዕድልቲ ኣብ ከባቢኺ ዝነበረ ሰብ ድማ ንስኺ ናይ ብሓቂ ቦታ ኣይሃብክዮን። ትዕድልቲ ኣብ ልዕሌኺ ማዕረ ክንደይ ክብርን ፍቕርን ከም ዘለዎ ንስኺ ክጠፍኣኪ የብሉን። ንስኺ ኢኺ ምስክረይ እውን እቲ ሓቂ። ሄርየ፣ ሕጂ እውን ደሓን በቃ፣ ኩሉ ይትረፍ። ክእዘዘኪ እየ። ዋላ ብዙሕ ገንዘብ ይኽፈል፣ ዋላ ተስፋ ኣደይ ድማ ካብቲ ኣነ ዝደልዮ ንላዕሊ ይኹን፣ ኣነ ንፍቕሪ ክግዛእ እየ ዝደሊ። ኣይከይድን እየ። ኣብ ጎንኺ ኣለኹ። ንብዓት ክድረስ እዩ ሕጂ። በቃ ኣይከይድን እየ። ስምዓኒ ትዕድልተይ፣ ኣነ ሎሚ ሄርሞን ኣይኮንኩን ዘለኹ። ስምዒታት ዝተሓዋወሳ ካልእ ሄርሞን እየ። እታ ሓቀኛ ሄርሞን ደልየ ክረኽባ እየ። ከምኡ እየ መሪጸ ዘለኹ። እዚ ምርጫይ እዚ ቅኑዕ ዘይኮነ እኮ ክኸውን ይኽእል እዩ። ግን ኣምላኽ ከምኡ ይብለኒ ኣሎ። ውሽጠይ ንኣምላኽ እዩ ዝኣምን። ሓንሳብ ጽንሒ፣ ልብኺ ናብ ዝኾነ ከይተብልያ። በጃኺ ጽንሒ፣ ንዓኺ ዝበልክዎ ክቕርበልኪ እየ ይብለኒ ኣሎ እታ ትዕድልተይ። ትዕድልተይ ከኣ ንስኻ ትኸውን እሞ መን ይፈልጥ? ሄርሞን የላን። ሄርሞን ኣብ ርሑቕ እያ ዘላ። ሄርሞን ናብ ልባ፣ ናብ ነብሳ፣ ናብ ሓቀኛ ስምዒታ ክመልሳ ቅድም ንስራሕ ትዕድልተይ። ንፋቐር እንተኾይንና እኮ ካልእ መልሲ ናይ ህይወት እውን ኣለና። ንጸሊ። ኣብ ጎንኻ ክኸውን፣ ልበይ ንዓኻ ክፉት ክኸውን፣ ንዓኻ ከፍቅረካ እየ ዝደሊ። ግን ከም ዘፍቅረካ ግበረኒ። ከም ትኣምነለይ ንገረኒ። I'm proud of you በለኒ። በቃ ሞራለይ ኣበርኸለይ። ሰብ እየ ዝደሊ ዘለኹ። ሰብ ኩነኒ። ሕራይ ዶ? ምሳይ ኩን። ልበይ ንደቅ። ስምካ ጸሓፈላ። ፍቕሪ ሃባ። ማዕረግ ዝሃበኒ ኩሉ የህስሶ። ሃሳስ ግበሮ። ንስኻ ድማ ኣይትተሃወኽ። ኣብ ሓይሊ ኣምላኽ እመን። ኣብ ፍቕሪ እመን። ፈቃር ጥራይ ምዃን እኹል ኣይኮነን። ፍቕርኻ ኣይትንገረኒ። ኣርእየኒ። ሰዓረኒ ትዕድልተይ። ኣጆኺ ሰዓረኒ። ኣይደልን እየ ኣብ ናይ ሓሶት ዓለም ክነብር ኢለካ እየ። ኣብ ሎማዓንቲ የፍቅረካን እየ ዘለኹ። ስምዒተይ ካልእ እዩ ዘሎ። ሓቀኛ ስምዒተይን ሓቀኛ ፍቕረይን ክበካ፣ እቲ ሓቀኛ ስምዒተይ ንስኻ ርኸቦ ትዕድልተይ። ተረዲእካ ኣሎ? እወ ተረዲእኒ። ሕቑፈኒ ሕጂ ጽቡቅ ጌርካ። ሕራይ። ትዕድልቲ ስሕብ ኣቢሉ ኣብ ነብሱ ኣጸግዓ። ሄርሞን ድማ ሽጉጥ ኢላ ማሞቐት። ነቲ ንላዕሊ ተሰብሲቡ ዝነበረ ብጃማኣ ከይተገደሰት ድማ በጥ ኢላ ኣብ ሕቑፍኡ ደቀሰት። ትዕድልቲ ከይጠዓሞ እንከሎ ሕቖኡ እንዳሓመሞ ሙሉእ ለይቲ ኣብ ሕቑፍኡ ኣሕደራ። ሞኒካ ካፈ ናይ ንግሆ ሰዓት 9 ስለ ዝነበረ ብዙሕ ሰብ ኣይነበራን። ኣርባዕተ ኣንጎሎ ናይቲ ገዛ ኣዝዩ ጥዑም ድምጺ ዘለዎ ንኣሽቱ ግን ድማ ኦሪጂናል ስፒከርን ዝወጽእ ዝሑል ብሉዝ ዓይነት ሙዚቃ እዩ ተወሊዑ ነይሩ። ሰራሕተኛታት ናይቲ ገዛ ገዲፍካ ድማ ኣብታ ገዛ ኣርባዕተ ጣውላን ኣርባዕተ ሰባትን እሞ ድማ በበይኖም ኮፍ ኢሎም ጥራይ እዮም ዝረኣዩ ነይሮም። ገሊአን ወይተራት ከቢበን ንሕድሕደን የዕልላ። ገሊአን ድማ በበይነን ኣብ ሴራታት ኮፍ ኢለን ይረኣያ። ካሸር ኣብ ኢዳ ሞባይል ሒዛ ትጥቀም። ክልተ ኣዋልድ ድማ ኣብ ውሽጢ ክሽነ ኮይነን ናይ ጽማቕ ማሽን ድምጺ ክገብራ ይስምዓ። ብዘይካ እቲ ጥዑም ድምጺ በይዝ ዝበዝሖ ሙዚቃ ድማ ሓሓሊፉ ዝስማዕ ዝነበረ ናይ ማሽን ድምጺ ነበረ። መዓርግ እትው ኢሉ ንሸነኽ የማን ኣብ ዘሎ ጸግዒ በይኑ ኮፍ ኢሉ ማክያቶ ኣዚዙ ይጽበ ነይሩ። ማሽን ንበይና ዝተቖጻጸረት ቆማት ጓል ድማ ናይ መዓርግ ማክያቶ ሰሪሓ ነታ ወይተር ሃበታ። ወይተር ድማ ናብ መዓርግ ምስ ፍሽኽታ ኣብጺሓ ተመልሰት። መዓርግ ነታ ማክያቶ ጅምር ከብላ እንከሎ ብርሑቕ ኮኾብ ክትመጽእ ረኣያ። ተሲኡ ጽቡቕ ገይሩ ሓቒፉ ሰላም ኢሉ ሴዳ ስሒቡ ኮፍ ኣበላ። ደንጉየ ድየ ደኣ? ኖ፣ ኣይደንጎኽን። ኣብ ሰዓትኪ ኢኺ መጺኺ ዘለኺ። ኣነ እየ ኣቐዲመ መጺአ። ክወጽእ ክብል እንድዩ ሳይሞን ደዊሉለይሲ ንብረትካ ኣብጽሐለይ ኢሉኒ። ብኸምኡ እየ ደንጉየ፣ ኣይትሓዘለይ። ጸገም ዝበሃል የለን፣ እንኳዕ ጥራይ ብሰላም መጻኺ። ከመይ ነይሩ ኩሉ ነገር? እንታይ ደኣ የዕንትኺ ቀይሑ? ገጽኪ እውን ተደዊኑ እዩ ዘሎ ኮኪተይ። እኔ ከምቲ ትፈልጦ ምስ ሳይሞን ሰላም የለን። ተራኺብኩም ነይርኩም መስለኒ። እወ፣ ረኺቡ ከፈራርሓኒ ፈቲኑ። ኣነ ድማ ከም ዘይፈርሕ ጽቡቕ ገይረ ኣፍሊጠዮ ኣለኹ። ተጋጊኻ ማዕረገይ። ምረ ተጋጊኻ። ኩሉ ትህውኸኒ ኣለኻ። ቁሩብተይ ጉዳያተይ ባዕለይ ክፈትሕ ዕድል ኣይትህበንን ኣለኻ ማዕረግ። እንድዒ፣ እንታይ ዝፍጠር ዘሎ? ኩሉ ካብ ዓቕሚ ወጻኢ እንዳኾነ ይኸይድ ኣሎ። ትማሊ ሙሉእ ለይቲ ድቃስ ከሊኡኒ ሓዲሩ። በቃ ስቕ ኢልካ ክትሰምዖ ነይርካ። ፍትሕ ልዕሌኻ ኣነ እየ ዝደልዮ። ማዕረገይ፣ እዚ ኩሉ እንዳፈለጥካ ግን ንምንታይ ኢኻ ትህውኸኒ ዘለኻ? ባዕሉ እዩ እኮ እሞ መጺኡ ተላኺፍኒ። ዋላ ይምጻእኻ ግን ንምንታይ ቁሩብ ዘይትዕገሰኒ እታ ማዕረገይ? ዝኾነ ናይ ምንባዕ ምልክት ኣብ ዓይኒ ኮኾብ ኣይጸንሐን። ሃንደበት ግን ሓንቲ ከባብ ንብዓት ጥብ በለት። ልቢ ናይ ማዕረግ ድማ ምስታ ንብዓት ነጠረት። ክሳብ ክንድኡ ድየ ዓሽየ ዘለኹ? ንምንታይ ትነብዒ ኣለኺ? ኖ፣ ኖ፣ ኢትስ ኦኬ፣ ጽናሕ እሞ። ማዕረገይ፣ ንዓይ፣ ንውሽጥኻ፣ ንኸባቢና፣ ንኹሉ ክነንብብ ኣለና። እንታይ እሞ ክገብር ዘለኒ እኮ እሞ ዘይፈለጥኩ። እንታይ ክእዝዝ? ወይተር መጺኣ ብድሕሪ ኮኾብ ኮይና ሓተተት። ዝሕልቲ ማይ እባ ኣምጽለይ ዝሓፍተይ። ወይተር ተመሊሳ ማይ ክተምጽእ ከደት። ንዓኺ ክጎድእ ኢለ ኣይኮንኩን ኮኾብ፣ በጃኺ ተረድእለይ። ባዕሉ መጺኡ ተዛሪብኒ። ምርዳእን ዘይምርዳእን ኣይኮነን ማዕረግ፣ ግን ህድኣት የድልየና ኣሎ። ንኹሉ ብልቦና ምርኣይ፣ ካብ ስምዒት ምውጻእ፣ ልዕሊ ካልእ ግዜ ሎማዓንቲ የድልየና ኣሎ። ሕራይ በሊ። ኣነ ኩሉ ዝበልክኒ ክሰምዕ ድልው እየ። ናይ ብሓቂ ክትሰምዓኒ ኣለካ። እወ ክሰምዓኪ እየ። ትሰምዓኒ ኢኻ? እወ ክሰምዓኪ እየ። ሕራይ። ኣብዚኣ መሓለለይ ከም ትሰምዓኒ። ቅድሚ ኣምላኽ ዝሰምዓካ ኮኪ እየ። ስምዓኒ በል። ንስኻ ክንደይ ሽግር ሓሊፍካ ኢኻ ኤውሮጳ ኣቲኻ። ሓቀይ ዶ? ጽቡቕ ኣለኺ። ኣነ እውን ከምኡ። ግድን ድማ ዓድና መሪጽና ናብ ዓድና መጺና ኣለና። ኣነ ሕጉስቲ እየ። ምናልባት ኣነ ሳይሞን ርኹብ ስለ ዝኾነ ክቐስን ግድን እዩ ነይሩ። ምክንያቱ ንሱ ስለ ዘናብረኒ። ማዕረገይ፣ ንስኻ ግን ዋላ ሓንቲ ከም ዘይብልካ ይፈልጥ። ሰሪሕኻ ጽዒርካ ትነብር ሰብ ምዃንካ ይኣምነልካ እየ። ውሳኔኻ ግን ቅኑዕ ኣይኮነን ዘሎ። ናይ ብሓቂ ቅኑዕ የለን። እንታይ ክትብልኒ ደሊኺ ኮኪ? ኣወድኣኒ። ኣነን ንስኻን ብሓንሳብ ክንነብር ትደሊ እንተኾንካ፣ ዝብለካ ዘለኹ ክትሰምዓንን ክትገብሮን ኣለካ። ሓቀይ ድየ? ጽቡቕ ኣለኺ። እሞ ኣነ ክሳብ ኩሉ ጉዳያተይ ዝውድእ ተፋቲሐ ኣለኹ እሞ ብሓንሳብ ክንነብር ድልውቲ ኣለና ዝብለካ። ካብዚ ዓዲ ክትወጽእ፣ ናብ ሽወደን ተመሊስካ ክንናበረሉ ንኽእል ተሪር ስራሕ ክትሰርሕ፣ ርፍ ከይበልካ ለይትን መዓልትን ብዘይ ዕረፍቲ ምሽ ክትሰርሕ፣ ቁሩብ ገንዘብ ሒዝካ ክትምለስ ትኽእል ዶ? ሽዑ ኣነ ኣብ ጎንኻ ይኸውን። ሰሪሕና ድማ ህይወትና ንመርሕ። ተዘይኮይኑ በዚ ጀሚርናዮ ዘለና መንገዲ ክንወድቕ ምዃንና ጥራይ ዝግምት ዘለኹ። ክንነብር እውን ኣይንኽእልን ኢና። ክልቴና ብስምዒት ኢና ንኸይድ ዘለና። ሕጂ ድማ ልቦና እምበር ስምዒት ኣየድልየናን እዩ። ተሪር ውሳነ እንዳወሰንና ሓቀኛ ህይወትና ክንነብሮ እዩ ዘለና ማዕረገይ። ጥራይ ጸገም የለን። ግን ድማ ከመይ ኢለ ክኣምን? ኣነ እንተኸይደ ብዙሕ ነገር ከየባላሽወኒ እፈርሕ ኣለኹ። ናብ ሄርሞን ከይትምለስ ትፈርሕ ዲኻ? ንሱ ክኸውን ኣይክእልን እዩ። ንስኺ እምበር ሓሳብኪ ከይትቕይሪ ይፈርሕ ኣለኹ። በቃ ኣብዛ ጥቓ ኮይነ ክርብሽ ይደሊ ኣለኹ። ምርባሽካ ንኹሉ ነገር የባላሹ ኣሎ። ስለዚ ክትሰምዓኒ ኣለካ። ንሽወደን ትምለስ፣ ድምጽኻ ኣጥፊእካ ለይትን መዓልትን ትሰርሕ። እዚ ድማ ከዕውተና እዩ፣ እመነኒ። ሕራይ ኮኪተይ፣ ኣብዛ ሰሙን እዚኣ ክኸይድ እየ። ክኸይድ እንተኾይነ ድማ ከምቲ ኣነ ዝሰማዕኹ ክትሰምዕኒ ሓንቲ መዓልቲ ናይ በይንና ግዜ ክንሕልፍ ክደሊ እየ። ጸገም የለን፣ ንሱ ክኸውን እዩ። ጥራይ ንስኻ ተዳሎ። ዝኾነ ነገር ከየጋጥመካ ግን ካብ ገዛኻ ከይትወጽእ። ሳይሞን ህልኸኛ እዩ። ጽቡቕ ገይረ እየ ዝፈልጦ። ዝኾነ ሕማቕ ነገር ከይፍጠር ካብ ገዛኻ ከይትወጽእ እብለካ ኣለኹ። ማዕረገይ፣ ባዕለይ ክሳብ ዝድውለልካ ድማ ከይትድውለለይ። ኣነ ብዝመረጽክዎ ቦታ ሰዓት ይድውል ወይ ድማ ንራኸብ። ሕራይ፣ ከም ዝበልክዮ ይኹን። ሕጂ ክኸይድ ኣለኒ። ቆልዓ ትምህርቲ ከብጽሕ ኢለ እየ ወጺአ ዘለኹ። ቻው ማዕረገይ። ትስእ ኢላ ኣብ ምዕጉርቱ ስዒማ ንደገ ተበገሰት። ሓንቲ ካብተን ወይተራት ድማ ደድሕሪኣ ብጉያ ወጸት። ማዕረግ እውን ናብኦም ኣትኪላ ክትጥምት ከላ ርእይዋ እዩ። ኮኾብ፣ ኮኾብ! እታ ወይተር እያ ጸዊዓ። ኮኾብ ድማ ገጻ ናብኣ መለሰት። ኣቤት። ከመይ ደሓን ዶ? እንታይ ደኣ ኣይዘከርክንን ዲኺ? ኣይዘከርኩኽን ኣለኹ መስለኒ። እወ፣ ሓቅኺ፣ ብዙሕ ኣይንፋለጥን ኢና። ኣነ ምስ ሳይሞን እየ ዝሰርሕ ነይረ። ምስ ሳይሞን ከኣ መሓዙት ኢና። መርዓ እኮ መጺአ ነይረ፣ ምናልባት ኣይትዝክርንን እንትኾን እምበር። ብሓቂ? ኦኬ። ሓቅኺ ኣይዘከርኩኽን ጸኒሐ። ተሃዊኸ ኣለኹ በሊ ክገድፈኪ። ኮኾብ ገዲፋታ ከደት። እታ ጓል ድማ ናብ ውሽጢ ኣተወት። ማዕረግ ኣብ ዘለዎ ነቒጹ ዝተዋህቦ ሓሳብ የኮማስዕ ነበረ። በቃ ከም ዝበለቶ ክገብር ወሲኑ እዩ። ሓቃ እያ እውን በለ። ሕጂ እንታይ ክገብር ከም ዘለኒ ክውስነሉ ዘለኒ ሓቀኛ ግዜ ኢሉ። ኣዝያ ካብቲ ዝነበረቶ ጠባይ ርሒቓ ከም ዘላ እውን ገመተ። ከም ዝበሰለትን ኣዝዩ ሲርየስ ህይወት ከም ዝጀመረትን እውን ረኣያ። እቲ ንሳ ትሓስቦ ዝነበረት እሱ ብዘይምሕሳቡ ነብሱ እንዳነቐፈ ካብታ ሰዓት እቲኣ ግን ብዛዕባኡ ጥራይ ክሓስብ መረጸ። ካብ ሞኒካ ካፈ ወጺኡ ድማ ትኽ ኢሉ ናብ ጎደና ሓርነት ተሓዊሱ። ናብ ኣየርላይን ሰጒሙ። ድሕሪ ሰለስተ መዓልቲ ክብገስ ድማ ኤር ቲኬት ቆሪጹ። ናብ ሃገረ ሽወደን ክምለስ ንብረቱ እውን ክጠራንፍ ጀመረ። ብጃኻ ንኹሉ ምጽዋር ከኣለለይ። ክቡራት ሰማዕቲ፣ ከመይ ጸኒሕኩም? ዛንታ ሃይስኩል ሻድሻይ ክፋል ኣብዚ ተዛዚማ ኣላ። ኣብ ዝመጽእ ዘሎ ግዜ ድማ ሻውዓይ ክፋል ሒዘልኩም ክምለስ እየ። ክቡራት ሰማዕቲ፣ ኣብዛ ዛንታ ዘለኩም ርእይቶታት ብዘይ ምቁራጽ ክትጽሕፉለይ ክጽበ እየ። ኩልኹም ብተገዳስነት ነዛ ዛንታ ትከታተልዋ ዘለኹም ሰባት ናይ ብሓቂ ትጽሕፍዎ ርእይቶታት ይውሕደኒ ኣሎ። ዛንታ ከመይ ክኸይድ፣ እንታይ ከጋጥም፣ ምሳይ እንዳገመትኩምን ምሳይ እንዳጸሓፍኩምን ክትከዱ ድማ በዚ ኣጋጣሚ ይላበወኩም። ኣብ ዝመጽእ ዘሎ ቀዳም ክንራኸብ ኢና። ቀዳም ሻውዓይ ክፋል እንታይ ትሕዝቶ እዩ ክህልዋ እውን ሓቢርና ክንርኢ ኢና። ክሳብ ሽዑ ግን ኣኣብ ዘለናዮ ሰላምን ጥዕናን ንኹላትና። ንምክራ ትብዓት ፈጢርካ ንሽግርካ።